መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልትና? ሎሚ ለይቲ ብኣቆጻጽራ ቬኔዙዌላ ሰዓት 2፣ ብኣቆጻጽራ በርሊን ከኣ ሰዓት 7 ንግሆ፣ ነፈርቲ ኲናት ኣሜሪካን ሄሊኮፕተራትን ኣብ ርእሰ ከተማ እታ ሃገር፣ ማለት ኣብ ካራካስ፣ መጥቃዕቲ ፈጺመን። ነዚ መጥቃዕቲ መራሒ ኣሜሪካ ዶናልድ ትራምፕ ዘረጋገጾ ኮይኑ፣ ትራምፕ ኣብቲ ባዕሉ ዝውንኖ ትሩዝ ዝተባህለ መተግበሪ ማሕበራዊ መራኸቢታት፣ መራሒ ቬኔዙዌላ ኒኮላስ ማዱሮ ምስ በዓልቲ ቤቱ ኣብ ትሕቲ ቀይዲ ኣትዩ ካብ ሃገሩ ናብ ሓንቲ ካልእ ደቡብ ኣሜሪካዊት ሃገር ከም ዝተወስደ ጽሒፉ። ሲቢኤስ ኒውስ ዝተባህለ ማዕከን ዜና፣ እቲ ስርሒት ብደልታ ፎርስ ዝተሰምየ ናይ ኣሜሪካ ፍሉይ ኣሃዱ ከም ዝተፈጸመ ጸብጺቡ። ኣብዚ ሎሚ ለይቲ ዝተፈጸመ ስርሒት ኣብ ርእሰ ከተማ ካራካስ ሸውዓተ ግዜ ድምጺ ከቢድ ብረት ከም ዝተሰምዐ፣ ምቁራጽ ሓይሊ ኤሌክትሪክ እውን ከም ዝነበረ ወኪላት ሮይተርስ ሓቢሮም። ብዘይካዚ፣ ነበርቲ እታ ከተማ ኣብ እዋን መጥቃዕቲ ኣብ ጎደናታት ዕግርግር ክብሉ ከም ዝተራእዩ ይግለጽ ኣሎ። ሰላማውያን ሰባት ግዳይ ሞትን መቑሰልትን ኮይኖም ድዮም ዝብል ሕቶ ግን ገና መልሲ ኣይረኸበን። ሰበ ስልጣን ሲቪል ኣቪዬሽን ኣሜሪካ ኣብ እዋን እዚ ሎሚ ዝተኻየደ ስርሒት ህዝባዊ ኣገልግሎት ዝህባ ነፈርቲ ብሰማያት ቬኔዙዌላ ከይበራ ከልኪሎም። ኣብ ቬኔዙዌላ ዝርከብ ኤምባሲ ኣሜሪካ ከኣ ኣሜሪካውያን ናብታ ሃገር ከይገሹ ብምጥንቃቕ፣ እቶም ኣብ ቬኔዙዌላ ዝርከቡ ኣሜሪካውያን ኣብ ውሑስ ዝብልዎ ቦታ ክጸንሑ እንተኽኢሎም ከኣ ንህይወቶም ብዘየስግእ ዕድል ካብታ ሃገር ክወጹ ከም ዘለዎም ኣዚዙን መኺሩን። ኣሜሪካ ንመራሒ ቬኔዙዌላ ካብ ስልጣኑ ከተውርዶ ከም ዝኾነትን መጥቃዕቲ እውን ክትፍጽም ከም ዝኾነትን ከተጠንቅቕ ጸኒሓ እያ። መራኽብ ኲናት ኣሜሪካ እውን ኣብ ከባቢ እታ ሃገር ዓስኪረን ቀንየን እየን። ሰበ ስልጣን ቬኔዙዌላ ብዘይካ ኣብ ካራካስ ኣብ ካልእ ከባቢታት እውን መጥቃዕቲ ከም ዝነበረ ገሊጾም። መንግስቲ እታ ሃገር ብዘይካ ኣብ ወተሃደራውያን ንቑጣታት ኣብ ልዕሊ ሰላማዊ ህዝቢ እውን መጥቃዕቲ ከም ዝነበረ ክገልጽ እንከሎ፣ ኣሜሪካ ግን ኣብ ኣባላት መሪሕነት ቬኔዙዌላ ጥራሕ ዘነጻጸረ ስርሒት ከም ዝገበረት ትሕብር። ኣሜሪካ ኣቐዲማ 35 ናይ ቬኔዙዌላ ጀላቡ ኣጥቂዓ ነይራ። በዚ ኸኣ 150 ሰባት ተቐቲሎም። ኣሜሪካ ምኽንያት ናይዚ መጥቃዕቲ ክትገልጽ እንከላ፣ እተን ጀላቡ ዕጸ ፋርስ ጽዒነን ናብ ኣሜሪካ ተበጊሰን ከም ዝነበራ፣ እዚ ኸኣ ንህይወት ዜጋታት ኣሜሪካ ሓደገኛ ስለ ዝኾነ ክንቆጽዮ ነይሩና ዝብል እዩ። ትራምፕ ደጋጊሙ ከም ዝገለጾ፣ እታ ሓንቲ ዝዓነወት ጃልባ ንህይወት 20,000 ኣሜሪካውያን ከተበላሹ ዓቕሚ ዝነበራ እያ፣ ስለዚ ንዜጋታትና ክንብል ክንከላኸል ነይሩና ኢሉ። እቲ ኣሜሪካ ኣብ ልዕሊ ቬኔዙዌላ ከተካይዶ ዝወርሐት ምትኹታኽ ግን ጠንቁ ካልእ እዩ ክብሉ ብዙሓት ወገናት ይገልጹ። ምኽንያቱ ቬኔዙዌላ ኣብ ደቡብ ኣሜሪካ እታ ዝዓበየት ዕጸ ፋርስ እተፍሪ ሃገር ኣይኮነትን። ካብ ካልኦት ሃገራት ዝመጹ ዕጸ ፋርሳት ግን ብመንገዲ እታ ሃገር ይሓልፉ እዮም። ብዙሓት ከም ጠንቂ ዝግምትዎ፣ እቲ ኣብ ቬኔዙዌላ ዘሎ ኣብ ዓለም ብዕቤቱ ኣብ ቀዳማይ ደረጃ ዝስራዕ ሃብቲ ዕቑር ነዳዲ እዩ። ብዘይካዚ ቬኔዙዌላ ካልእ ማዕድናት እውን ኣለውዋ። መራሒ ቬኔዙዌላ ማዱሮ ኣብ ድሮ ሓድሽ ዓመት ዝተቐርጸ እሞ ብሓሙስ ዝተፈነወ ቃለ መሕትት ኣካይዱ ነይሩ። ንሱ ኣብ ቃለ መሕትቱ ኣሜሪካ ናይ ብሓቂ ንንግዲ ዕጸ ፋርስ ክትቃለስ እንተደልያ ሃገሩ ንዝርርብ ቅርብቲ ከም ዘላ ገሊጹ ነይሩ። ኣሜሪካ ግን ነቲ ናይ ዝርርብ ዕድመ ኣይተቐበለቶን። ሕቡራት መንግስታት ኣሜሪካ ንማዱሮ ናብ ሃገራ ብምምጻእ ኣብ ቤት ፍርዲ ከተቕርቦ ሓሳብ ኣለዋ። ነዚ ሎሚ ኣሜሪካ ዝወሰደቶ ስጉምቲ ብዙሓት ሃገራት ርእይቶ ይህባሉ ኣለዋ። እቲ ርእይቶታት ከኣ ኣሉታዊ እዩ። ኢራን፣ ኲባን ሩስያን ነቲ ናይ ኣሜሪካ መጥቃዕቲ ኣብ ልዕሊ ቬኔዙዌላ ኮኒነንኦ ኣለዋ። መራሒ ቬኔዙዌላ ኣብዚ እዋን ብልክዕ ኣበይ ከም ዝርከብ ብዕሊ ዝተገልጸ ነገር የለን። መንግስቲ እታ ሃገር ግን ህጹጽ ናይ ሓደጋ እዋን ኣዊጁ ኣሎ። ብዘይካዚ ባይቶ ጸጥታ ሕቡራት ሃገራት ነዚ ጉዳይ ኣመልኪቱ ኣብ ዝሓጸረ እዋን ኣኼባ ክገብር ጻውዒት ኣቕሪቡ። ኣውሮጳዊ ሕብረት ኣህጉራዊ ሕጊ ክኽበርን ተጻብኦታት ደው ክብልን ዝጸውዐ ኮይኑ፣ ኣብ ኣሜሪካ እውን ሕቶታት ይለዓሉ ኣለዉ። ኣብ መንጎ ቬኔዙዌላን ኣሜሪካን እዉጅ ኲናት ኣይነበረን፣ ስለዚ እዚ ሎሚ ዝተወስደ ስጉምቲ ንቅዋም ኣሜሪካ ዝጻረር ሓደገኛ ስጉምቲ እዩ ዝበሉ እውን ኣለዉ። ቬኔዙዌላ ደቡብ ኣሜሪካዊት ሃገር እያ። ብሃብቲ ዕቑር ነዳዲ ፍልጥቲ፣ ብተፈጥሮ ሃብታም፣ ማይ ዘየቋርጽ ጫካታት፣ ምዕሩጋት እምባታት፣ ገማግም ባሕርን ካብ ጎቦታት ዝወርዱ መንጫዕጫዕታታት ማይን ትውንን። ኮሎምቢያ፣ ብራዚልን ጉያናን ጎረባብታ እየን። 28 ሚልዮን ህዝቢ ቬኔዙዌላ ተዛራቢ ቋንቋ ስጳኛ እዩ። እዛ ሃገር ግን ንነዊሕ እዋን ብቁጠባውን ፖለቲካውን ቅልውላዋት ክትሕመስ ዝጸንሐት ሃገር እያ። ለብዘበን ሽልማት ኖቤል ሰላም ንቬኔዙዌላዊት ማርያ ኮሪና ማቻዶ እዩ ተዋሂቡ። ንሳ ነዚ ዝተሸለመት ኣብ ልዕሊ ህዝባ ዴሞክራሲያዊ ክብርታት ክዕንብብ ስለ ዝተቓለሰት እያ። መራሒ ኣሜሪካ ዶናልድ ትራምፕ እቲ ሽልማት ንዕኡ ከም ዝግባእ ይምጉት ነይሩ፣ ኮይኑ ግን ኣይተዓወተን። ይኹን እምበር ማርያ ኮሪና ናብ ትራምፕ ስልኪ ደዊላ ኣመስጊናቶ፣ ንሱ እውን እንቋዕ ሓጎሰኪ ኢልዋ ነይሩ። ትራምፕ ኣብ ዓለምና ንዘለዎ ሓያሎ ውግኣት ደው ኣቢለ እየ፣ ስለዚ ሽልማት ኖቤል ሰላም ይግብኣኒ እዩ ዝብል ርእይቶ ነይርዎ። ንሳ ነዚ ሽልማት ብመንገዲ ጓላ እያ ተቐቢላቶ። ምኽንያቱ ድሕሪ እቲ ሽልማት ናብ ሃገራ እንተተመሊሳ ናይ ጸጥታ ጸገም ከምጽኣላ ስለ ዝኽእል እዩ። ናብ ዛዕባ ሎሚ ክንምለስ፣ መንግስቲ ቬኔዙዌላ ኩሉ ዘለዎ ወተሃደራዊ ዓቕሙ ተጠቒሙ ክከላኸል ከም ዝኾነ ይገልጽ ኣሎ። ሓደ ፖለቲከኛ እታ ሃገር እውን ትራምፕ ኣህጉራዊ ሕጊ ጥሒሱ ክሳብ መራሒ ሃገር ዝኣክል ጨውዩ እንተወሲዱ ኣብ ልዕሊኡ ማዕቀብ ክወርድ ኣለዎ፣ ልክዕ ከምቲ ፑቲን ኣብ ልዕሊ ዩክሬን ወራር ምስ ፈጸመ ዝወረዶ እገዳ ትራምፕ እውን ከምኡ ማዕቀብ ክጸዓኖ ኣለዎ ኢሉ። ኮሎምቢያ ድሕሪ እዚ ፍጻሜ ካብ ቬኔዙዌላ ብዙሓት ስደተኛታት ክመጽዋ ምዃኖም ትገልጽ ኣላ። ፕሬዚደንት ኮሎምቢያ ጉስታቮ ፔትሮ ሎሚ ቀዳም ምስ መሪሕነቱ ኣብ ህጹጽ ኣኼባ ክቕመጥ ምዃኑን ናብ ከባቢ ዶባት ቬኔዙዌላ ኸኣ ኣባላት ጸጥትኡ ክልእኽ ምዃኑ ሓቢሩ ኣሎ። ንሱ ነቲ ኣሜሪካ ዝወሰደቶ ስጉምቲ ድሕሪ ምኹናኑ ብዘይ ልኡላውነት ሃገርነት የለን ክብል ኣብ ማሕበራዊ መራኸቢታት ጽሒፉ። ስጳኛ ቻርተር ሕቡራት ሃገራት ክኽበር ጸዊዓ። እዚ ጉዳይ ብሰላም ንኽዓርፍ ሓገዛ ከተበርክት ከም ትኽእል እውን ብመንገዲ ጉዳያት ወጻኢ ሃገራ ሓቢራ። ናይ ቬኔዙዌላ ሚኒስትር ውሽጣዊ ጉዳያት ቅድሚ ገለ ደቓይቕ ኣብ ቴሌቪዥን ሃገሩ ቀሪቡ ኣሜሪካ ነቲ ሓሲባቶ ዝነበረት ንገሊኡ ጥራሕ ከም ዝተዓወተትሉ ድሕሪ ምግላጹ ኣሜሪካ ብዘለዋ ቦምባታትን ሮኬታትን ኣቢላ ብዙሕ ነገር እያ ከተዕኑ ሓሲባ፣ ኮይኑ ግን ሃገርና ኣብ ርግኣት እያ ዘላ። ንሶም ዝሓሰብዎ ህዝቢ ሰንቢዱ ንስደት ክፈልስ እዩ ነይሩ፣ ኮይኑ ግን ኩሉ ነገር ጸጥ ኢሉ ህዝቢ እውን ኣብ ርግኣት እዩ ዝርከብ ክብል ተዛሪቡ። ፕሬዚደንት ማዱሮ ካብ 2013 ኣትሒዙ እዩ ኣብ ስልጣን ጸኒሑ። ነታ ሃገር እውን ሙሉእ ብሙሉእ ብዴሞክራሲያዊ ኣገባብ ኣይኮነን ዘመሓድራ ነይሩ። እቲ መራሒ ብዙሕ ገበናት ከም ዝፈጸመ እዩ ዝንገረሉ። እቲ ሎሚ ብሃንደበት ኣሜሪካ ኣብ ልዕሊኡ ዝወሰደቶ ስጉምቲ ግን ሓያሎ ሃገራት ዓለምና ንኣህጉራዊ ሕጊ ዝጻረር ተጻባኢ ስጉምቲ እዩ ብምባል ኣይተቐበልኦን። ኣሜሪካ ድሕሪ እዚ እንታይ እያ ክትገብር? ከመይ ዝበለ ስጉምቲ እያ ክትወስድ? ነታ ሃገር ከ ንሳ ዝደለየቶ መራሒ ድያ ከተቐምጠላ? ዋላስ ዝቕጽል ዕጫ ቬኔዙዌላ ከመይ ክኸውን እዩ? ገና ብሕጂ ዝረአ ክኸውን እዩ። ክቡራት ተኸታተልትና፣ ንሕጂ ኣብዚ ከኣኽለና እዩ። ሓድሽ ምዕባለታት ምስ ዝህሉ ግን ኣብ እዋኑ ክንምለሰኩም ኢና። ተኸታተሉና። ደሓን ዋዕሉ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና መሰለይ ፍትሒ።